ሄኖክ መዓዝ ከፊቱ ገዝኡ ምስ ኣቶም ዘይፈልጦ ጫማ ተዓዘበ። እንታይ ደኣሉ ብውሽጡ እንዳበለ ሊድያ ናቲ ሊድያ ንኣኽንዴ ዝምልሰሉ ይረኸበን ናበይ ዳ ኣኺዳ እንዳበለ ናብ ከሽነ ናብ መሕፀቢ ነብስን ናብ ሓንቲ ንእሽተይ ክፍሊ መደቀሲ ኣበለሙ ስለዝሰኣና ናብቲ መደቀሲ ምስ ከደም ብዝርአዮ ብጣዕሚ ሰንበደም ኣሻቡን ሕሩር ክምትር በለተቃፀለ ቃል በለም ጽቡቕ ነገሩ ዝኾነ ስጉምቲ ከይወሰደ ቀስ ኣቢሉ መዓፁ ኣፂኡ ንድሕሪት ተመሊሱ ምስ ነፍሱ እንዳተዛረበ እግሩ ናብ ዝመርሖም ናብ ቅድሚኡ ኣበለ ኣዝዩ ዝፈትዋ ሰብያም ምፍታሕ ክበሃል ከሎ ተራ ምፍታሕ ዘይኮነስ ናብቲ ዘሎ ዓዲ ከኣትዋ ከቢድ መስዋዕቲ ከፊሉ ጥራሕ ዘይኮኑን ምስ ስድርኡ ብሰንካ ተባቲኺሙ ሌሎኦም ብሰብ ዝጅምር ኣብ ሓደ ኣጋጣሚ ኣብ ኢንተርኔት ዝተላለየ ሰብ ዕላል ኣነስ ከምዚ ኢለ ክምርኦ ይሓስብ ኣለኹ ምስ በሎም ኣነ ዝፈልጠላ ኢሉ የላልዮም ብከምኣ ምሸት ዕላል ኮነ ምሳ ክኣለለ ቀልጢፉ ካብ ስራሕ ክፍደስ ወትሩ ከም ዝተሓወኸዩ ምስኣ ካብ ዝላለ ምስ ኩሉ ኣዕርክቱ ፈለቱ ዳርጋ ተባትኺዩ ይፍደስ ተኺሉ ገዙ ይኣቱ ይተሓፀብ ይበልዕ ሽዑ ዕላል ምስኣ ምስ ጀመረ ኩሉ ነገር ይርሳእ ከባቢ ፍርቅሪት ይድቀስ ንፅባሒቱ ከም ይቕፅል ሊድያ መልሓሳት ጥዑም ስለ ዝነበረን ከምዚ ግበረለይ ከም ዝደሊ ኢላ ስለዚ ተጨንቆ ስለዚ ትርብሹ ዝነበረት ብኩሉ ሙሉ ኣብ ልቡ ክትብቀር ጊዜ ወሰደትን ሓደ ንሱ ዘይፈልጦ ነገር እንተነይሩ ግና ኣመና ዘዋርን ምስ ዝተፈላለዩ ኣውዳት ትወፅእ ምንባር እዩ ይኹን እምበር ጸኒሑስ ካብ ዝተፈላለየ ሰብ ሓበሬታ ይመፁ ነይሩ ግን ዘፍቀረት ልቢ ከም ዋልታ ኮይና ንኩሉ ዘረባታት ተበርቅኑ ነይሮም ወረ ናብ ስድርኡ ምስ በፅሐ ንሳትሙን ኣፃርዮም ዝበፅሖ ነገር እንተሎ ዘዋር ምዃኑ እዩ ክንዲ ዝኾነ ከኣም ግደፋ ኣይትኮነካንያ ክብልዎ ዝጀመሩ ይሄ እንታይ ጌራትኩም ዜናታ ምስሊ ኣይተሓዋም ንስኹም ስለ ፀላእኹም ኣይ ኣብቲ ናትኩም ወራይ ክትቀድሙኒ ድሓር ከዓ ዝነብር ኣነ እምበር መኣስ ንስኻትኩም ኮይንኩም ሓደ ሰብ ብዛዕባ ሕማቕ ምዛረብ ተባቲኽና ኣለና ከምቲ ዝበሉን ተባተኸም መቼም ንሓደ ዓመትን ፈረቓን ብቴሌፎን ብኢንተርኔት ክኣሉ ድሕሪ ምፅናሕ ናይ ምርኻብ ሰዓት ኣኺሉ ተኬት ቆሪፁ ኣብ ዘላቶ ጠቢብሎም ሰብ ዝብሎ ዝነበረን ዝፀንሖን ግና ናይ ሰማይን ምድርን ፍልልዩ ሰብ ዘዋረ ይብሎም ንሳ ግን ነፀልኣ ተጎልቢቦም ነዊሕ ቀምሽ ጌራ ንኺድ ቤተ ክርስቲያን ንሰልምያ ትብሎም ብቐደሙ ከከፍእዋ ስለ ዝደልዩ እምበር እዚ ኣዳ ጓል ስኪሒር ወሪድዎ ኣብ ዝብል ናይ መወዳእታ መደብደብታ ክበፅሕ ድማ ተገዲዱ ፅቡቅ ጊዜ ንሱ ዝብሉ ሓሊፉም ተመሊሱ ምስ መፀ ከም ዝምርዓ ሓቢሩ ናብቲ ዝመፃሉ ሃገር ተመልሰ ዕላል እውን ዝያዳ ቀፀለ መሊሱ ፍቅሪ ክንዲ ሕፃብ ሓሪ ስፍሓት ሰማይ ኮነም ዝኾነ ሰብ ብዛዕባ ሕማቕ ምዛረብ ከም ፀላኢ እንዳቆፀረም ሕልፊ ካልእ ግዜ ክርሕቆም ጀመረ ሂወት ብከምዚ እንዳቀፀለት ከም ብሓድሽ ተመሊሱ ከይዱ ተመርዓዋም ኣብ መርዑ ቤተሰቡ ደርጊ ኣይነበሩን ክበሃል ይከኣል ተመሊሱን ፕሮሰስ ይገብረላሙ ኣብ መወዳእታ ይጠርንፋ ማለት እዩ ወፋይ ተመስገን ኣምላኽ ኢሉ ንፈጣሪኡ ደጋጊሙ ኣመስገነም ንሓደ 3 ወርሒ ከምቲ ንሱ ዝደልዩ እኳ እንተነበረት ድሕሪ ግና ኩነታታ ክለዋወጥ ጀመረ ኣመና ፍቅሪ ስለ ዘሎ ንኩሉ ተፀይሪ ኺዱ መሪፁ ግን ኣብ ሂወቱ ዓብዪ ፅልዋ ተሓድር ነበረት ስርሑ ብግቡእ ክሰርሕ ኣይከኣለን መግቡን ከምቲ ዝድለ ክበልዕ ኣይከኣለን ናይ ጥዕና ፀገም ገይሩ ተሓኪሙ ናብ ንቡር ተመሊሱ ከም ሰብካ ካብ ስራሕ ተፈዲሱ ክመፅእ ከሎ እንቋ ድሓን መፅእ ኣይትብሎን እዮም ኣብ ሞባይላ ፈጢጣ ትስሓቅ ምስ ዝተፈላለዩ ኣወዳት ተዕልል ገለ ለውጣ ብጣዕሚ ኣገሪሞም ይኹን እምበር ንሳስ ብቐደሙ ከምኡ ዓይነት ሰብያ ዘርከበ እዚኣ ደኣ ተትረፈካ ክብሎ ከሎ ንስ ስለምክፋእ ወይ ካልእ ዘይኮነም ዘዋሪት ዋንጫ ስለ ዝኾነት እምበር ኣብ ሂወታ ምስ ዝተፈላለዩ ሰባት ዚራያም
ናይ ገንዘብ ይኹን ካልእ ፀገም ኣይነበራን ካብተን እንዳመን ጠለታትን ቀሳቀስ ንሕንኹን ዘይተሓቶ ዝነበረት ወይ በዓል ሓሲቡ ክሳብ ሰደላ ዘይትርብሾ ዝነበረት ብኸምኡ ኣብ ልቡ ፍሉይ ቦታ ስለ ዘለዋ ዋላ እውን ጸኒሑ እንተተረድኦ ብዓቕሊ ክሰግሮ ዝመረጽ ግን እንታይ እዋናውን ኣብቲ ዝኣትውት ሃገር ዝተፈላለዩ ኣውዳት ፈሊጣ ከሃገርሞ ይተረፈን ሓንሳብ ገዛ ይትጸንሑን እዮም ካብ ስራሕ መጺእ ክበልዕ ምሽ ይሰርሕ ቢኦም ክወርደሉ ውሽጡ ብጥዊ ምስናይ ሕርቃኑ ነዚ መስተ በል ኢሉ ይድቀስ ሽዑ መጽያ በል ኣለ ትኾነሉ እንታይ ዳ ዘይትጽበይኒ ድፍረታ ፍሉዩ ዝኾነ ቃል ኣየምልቕን እዩ ድሌታ ኣፊራ ለፍሊፋ ደኺማ ስቕትብል በቅም ኣመናኳ እንተመርወር ግን ኣብ ውሽጡ ዘሎ ፍቕሪ ኣቕሊ ግበር እንዳበሉ ስለ ዝደፋፍኦም ተጽመም ዝወሰነ ኣብ መወዳእታ ሕሉፍ ሓሊፍዋ ምስ ካልእ ሰብ ኣብ ገዛ ኣራቱ ምስ ጸንሐቶም ውሽጡ እኳ ቃል እንተበለ ንደገ ወፂኡ እንታይ ክገብር ከም ዘሎ እንዳሓሰበ ንቕድሚኡ ዝኸይ ዝነበረም ኣነ ደ ዝጋገ ዘለኹ ዋላስ ንሰም ወረ እንታይ ክሳብ ዝኾነ ዝጽበ ዘለኹም ብፍቕሪ ኣዊረ ስብእነተ ሽይጠ ክብረቴ ባይታ ኣውሪደም ምስ ስድራይ ምስ ፈተውቴ ተረሓይቐ እንታይ ዝሕሉ ዘለኹም ወረ ኣነ ስምዒቲ ዝቋፀር ሰብ ኮይነ እምበር ሓረቃት ምዝኾኑ ካልእ ነገር ክፍጠር ይኽእል እዩ ሃሪካ ከለኻ ዝኾነ ውሳነ ኣይትወስን ክበሃል ሓቂም ካብቲ ነገር ዕሊልካ ህድእ ኢልካ ምሕሳብ እቲ ዝበለጽ ጽቡቕ ገይረ ዘለኹ እንቋ ሰላሕ ለወጻኹም ዝግበር የለን ከም ዝልከም እምበር እሽነት ጥራሕ እዩ ክንዲ ፍትወት ሓልዮት ዘርአኹ እዚ ኣይነበረን ኢደይ ገሊአን ኣዋልድ ኣያሽን ከምዚ ከማይ ፈቀር ሓላይ ኣኽቢርወን ዝኸይድ ወዲ ምስ ዝረኽባም ኣብ ክንዲ ኣቶ ኣቢላ ዝሕዘም በዓለን ዕድለን ሂወተን የበላሸም ነዚኣስ ምስ ክንደይ ተዘውርያ እንዳበሉ ፍቕሪ ከዊሉላ ተመርእያ ክንሰይ ኣብ ክንዲ ጌጋ ኣሪማ ሰጢላ ሂወታ ትመርሕ ምስ ፈቐዶ ኣወዳት ምዟር እዚ እሽነት ጥራሕ እዩ ብዝኾነ መመንገድና ምኻድ ይሓይሽሉ እላ ነብሱ ዛዚሙ ወዲኡ ደዊሉ ይመጽእ ኣለኹ ኢሉ ናብ ገዝኡ ተመልሰም ዋላ ሓደ ከምዚ ተፈጠረ ተረጋጊኣ ኮፍ ኢላ ጸንሕቱም እንታይ ክትገብር ዳኣ ጸኒሒ ይሓተም ዋላ ሓደ ስቂለ ገዛ ክልዓል ሞባይል ክጣወገለም ካልእ ምስ ሓተታም ካልእ ዳ እንታይ ክትብል መለሰት ካልእ ዝኾነ ዝገበርክ የለን ንፋስ ክሕረም ባኽኣ ወፂኢ ነይረም ጽቡቕ እምበር ብዝኾነ ኣመና ከም ዘፍቀረ ክትፈልጥ ኢኺ ነዚ ሓልዮቴ ፍቕሪ ግና ከም ዕሽነት ቆፂርኪ ተለማለሚኪ ኣቲኺ ሸሸይ ትብልለ ኣለኺ ብዙሕ ነገር ተዓዚበ ብሰንኪ ፍቅሪ ግና ንኩሉ ተጸሚኽ ጸኒሕ ግና ኩሉ ነገር ኣቐና ኣለዎ ኢሉኒ ሓሶትኩን ኣመና በዚሑ ጎቦ ሰርሑ ብድሕረይ ኣብ ገዛ ኣራቴ ጠንቀላላእ ክትብል ቁርብ ብዝኾነ ብዙሕ ክዘረባ ይኩንኩን ኣነ ንስኽን ወዲእና ኣለና ምስ በለ ኣታ ሒና ሓወይ ኣነስ ንኣኻ ገዲፈ ምስ በለቱም ኣይተስሕቐኒ ኣቃል ብምዃነ ዕድል ጌርክለኺ ገሊኦም ነብሶም ዘይቋፀሩ ግና እንታይ ክገብሩ ከም ዝኽእሉ ኣይትስሕተኒ ኢኺ ኣነስ እንታይ ኣጉዲለልኪ ኣብ ክንደይ ተሰቲርኪ ካብ ሕሉፍ ጌጋኸ ተማሒርኪ ሰጢልኪ ናብራኺ ትገብሪ ኣበድበድ ዘገርም እዩ ኣታሒና ሓወይ ሓወ ኸድለይ ሽመይ ከይትጽውዕኒ ኣነ ንስኽን ወዲእና ኣለና ኣብ ሂወትኪ ዘበለ ጽቡቕ ይምነልኪ እንተቕልኪ ንኣይኾነኒ ምስ ትብልዮ ሰብ ተኣርኒብኪ ኮፈል ሕጂ ዘረባ ኣይደልኒ ኣደቅስኒ ኣብ ሳሎን መሸፍን ሒዙ ይድቅስ ኣብ መወዳእታ ሄኖክ ከይፈተወ ተፋቲሑ ሂወቱ ይጅምር ንኹሎም ዘኾርዮም ሰባት ይቅሬታ ሓቲቱ ምስድርኡን ይዕረቕ እንተታ ሊድያ ግና ብድሕሪ ሂወት ፈጺሙ ክጥዕም ኣይከኣለን ፈቐዶ ወልፍታት ግና ኩሉ ነገራት ተበላሹ ዘርከበይ ዝወራ ዘላ መዛረበ ገይርዎም ኣብ ሂወት ለበ ምዃን ኣገዳሲ ወዲ ሰብ ኣብ ገለ እዋን ምናልባት ክጋገይ ይኽእል እዩ መዋዕልካ እንዳተጋገኻ ምንባር ግና እሽነት እዩ
ህይወትካ ዝቕይር ኣጋጣሚ ምስ ዝርከብ ድማ ንኡ ተጠቂምካ ኣንፈትካ ምምዕራይ ልቦናዩ ንጹሕ ሰብ እሞ ከዓ ንዝሓለልካ ሰብ ምብዳል ድማ ናይ ውርደት እዩ። ብሓፈሻ ንሰብ ኮነ ኢልካ ምብዳል እውን ናይ ድንቁርና እዩ።